ውሽጥኻ ምርኣይ ንባዕልኻ እንተድሚፅካ ያው ብዙሕ ነገር ሒዝካ ትወፅእ ስለዚ ኣነት መንእሰይ ከም መንእሰይ ስለዝኾንኩ ብዙሕ ክነግሮ ኣይደልን ብቻ ግን ብዝተኻኣሎ መጠን ንባዕሉ ግዜ ምሃብ ንስርሑ ትኩረት ምሃብ ቶሎ ተስፋ ዘይምቑራፅ ዕላማታት ኣብ ሶምን ኣብ ዓመት ክኸውን ይኽእል እዩ ንሆም ዕላማታት ክህሉ ኣለዎ ደረት አልቦ ንፍጡር ወድ ሰብ ትምኒት ተስፋ ባህጊ ጥበብ ደረት አልቦ ንፍጡር ወድ ሰብ ወይኔ عيني عيني بليل زلفنا فكر عم بيبيو دبدبت هيوان هيوان ساخي أبزو سترا تفكرة ننيرا نكاب مركب حدا منسين أو هكذا شايفنا مسينا لنا زمنسين كنا جالسين في البحر مزحتنا من فوق تحدش أتاتيا زيبيا أدا نادر في أتاتيا ساعات كفرات ميوزك صار يو نصوص لنا هو توقع كلنا يو كابي نقعد إحنا مزحها نقعد إحنا أتناخم شان يعني لما مشان زخ الساعات بعد نجارات يقاتلون اللوين استزلك ساعتون لا أنا مسيحات ما هي وتمكرها بس حسوات تكون بخل حساب سلزلك كشهون خمن تخب تعميد السيلني أنا مسكنا كايدة من جمرة مالتي أنا من مسكنكم تعمل عشان بس لا أبحث روان نبي يوتيوب أحتفال ما الزرار اللي بزحات خطرتي دفع خلوا عمتي نيرك تشيء عصر تقيمه تشيء عصر سلسلة مجمعين لنا خمين يروي ثاني تشيء عصر تقيم أبيتيوب إنفلونس يدور خايو بزح محورسة بزح من السيارة خمين يركع السنة جمر تبو يا خلت شيء عصر خلت بتعمي مثلا إحنا أول ساكسس عمتنا أي ده مالت كم كابيلا مثلا كموسيقى تفعيل تمونس كله عمت مرتيو إنه مور ناي حبرت مالت ناي أودينس سبات الرخو كله بزح فتوتي ناقي مالت كم زي زبها كابيلا زبها القول عزبل كابنيش تي محورسة بزح محورسة نخفلت أن خيلو سو عوت عمت نيرو أمونغو خا 50% كله مالت زي مجمع عوت نيرو تاني حنا جنا كورونا مساعات وين لجنا بنروح نعوت سيكون الدنيا إحنا تون إحنا نحسبهم راحتات نيرهم مكابيلا متن تور نجورو دنيرو تور نجورو دو ساعات نيرو تي تور نجورو دو ساعاتنا كورونا كات حد خوينو يوم مس أودينس كتراخبنا جس أونلي نا يوتيوبر تراخ خوينا إنا تاني إحنا سو عوت نيرو خم كابيلا مرت كافتم زحارف عمتات بتدي موسيقى زنور كل ساعات عوت نيرا يعني تعمدس بتوسعون كابيلا كافتهم بدور خيوم تعمد دسلو توم زحات عمتات تسعم موسيقات خالي نفسي وخا لزرع خلهم من قد هذه بزحات ناس واتريتي تبو سوق مقران خاطر حد يكونس زي ما كفرز ناو علىهم تيم فترهم كاو شاين كجور لهم نناسي دكنسيا دكتوعتي لا تكون مجمر كون تكفر ميوزيكا ولنا ناو علىهم موسيقاتي إمباكت فوترو تصرحوا لهم سمعت لا أنا لا تمركزنا هنا نركبه أمريكا يوصون جمر هاي موتيف خاوي دما بوش لجارة كان بيحتاج تبو حرف التسابق أنا سوها ما ينيرو لك جبرت لنا نحنا أنا لا موسيقى والتمرس كل ساعات نحن عمتات وتأني ركام موسيقى أو كادي عينة زرف يعني را سو تمريسا نا موسيقى من الناس تلهم ما قد ما هذه زنورة نحنا مالكا وزوتنا عدو ساعات أو قلنا زنور سوات ناي قلنا زنور سوات درفتاتون نيش تاني إنسباير قبرنيرو مالت نقحات نيرو زمنا ونت ناي مسمع تدراش إن تفتو أودينس صبوا نيرو
ልክ ምስ ወፀኹ ተመሊሰም ምስ መፀኹ ዘመናዊ ዝበሃል ደርፊ እንኳ ዘመናዊ ደርፊ በቃ ማለት ክለካስ ጽቡቕ ኣይነበረን ዘመናዊ ደርፊ ዝበሃል ጭራሽ የለን ኣብ ሓደ ኣብ ጓይላ ጽቡቕ ኮይኑ ጽቡቕ ቪው ዩቲዩበር ተኸታተልቲ ዘሎ ብቻ ጓይላ ዝዓንበበሉ ሰዓት ነይሩ ዘመናዊ ምንም ኣይነበረን እሶ ሕስብ ከብሎ ከለኹ ደርፍታት ንሰድድ እሞ ኣትጓለይ ንሰድድ ማለት ሽዑ ጊዜውን ጽቡቕ ጊዜ ነበረን ደርፍታት ተሰረቑሉ ሰዓት ነይሩ ማለት ከምዚ ሕዘን ሕና ኣፍልጦ ሂብና ኣብ ዩቲዩብ ነእትዎም ናይ መሽሙ ደርፊ ናይ መሽሙ ምንም ኣፍልጦ ከያቡ ግጥምን ደርፍታትና ተሰረቑሉ ሰዓት ነይሩ ናተይ ሶ እሱ ኣብ ልዕሊ እሱ ኣትጓለይ ንሰድድ ምስ በድ ምስ ያንኪ ዮናስ ኣዕፈራ ንሰድድ ኣብ ሙዚቃ እሳ ክንሰድድ ከለና ከመይ እዩ ተጽበና ኣብቲ ኦዲየንስና ኣብቲ ዝናትና ዘሎ ተፈላለየ ኮይኑ ምክንያቱ ሕብረተሰብ ኣብ ዘመናውነት ዘለዎ ኣረኣያስ ብዙሕ ኣይኮነን ኦኬ ሞ እዚ ጌጋ እዩ ዘሎና ስለዚ እቲ ኦዲየንስ ናፍቲ ማሕበረሰብ ወይ ናፍቲ ማርኬት ንምእታውስ እንታይ ክንገብር ኢልና ምስ ዮናስ ንመኻኸር እሱ ክንመኻኸር ከለኻ ሰለይ ኣደዳይ ዝብላ ስራሕቲ ኢደ ኣለዋ ወዲአን ኣለኹ ሽዑ ግዜ ናይ ስቱድዮ ስራሕቲ ወዲአን ቪድዮ ቀረፃ ወዲና ኣብ ኤዲቲንግ እየ ዘለዋ ሶ ኣፍሪሕኒ ሪስክ ንምውሳድ ኣይከኣልኩን እዎ ምክንያቱ ዘመናውነት ብዙሕ ይስማዕ ዘለዎና እንተሰዲድናዮስ ከምቶም ዝሓለፉ ተቐባልነት ኣይክንረክብን እሞ ከዓ ዩቱብ እንደገና ብዙሕቲ ሰዓት ተኸፋልነት ዘለዎ ሰዓት እዩ ተረዳኸኒ እንድሕር ከምዚ ኮይኑስ ናብ ዝብል ሓሳብ በፂና እሞ ታዋና ጉዳይና ነበረት ታያ ነይራ ላፍቲ ማርኬት ንምእታው እዩ ማርኬት ንምእታው እንደገና የግድ ኣነ ሕዚ ወላደይ ናይ ዘመናዊ ሙዚቃ እንዳበይ ነይሩ ኣብ ገዛይ ካሴት ነይራ ተኽለ ተስፋዝኪ ገብረ ጻድቕ ገና ኣብ ገዛይ ኣለዋ ካሴታት ተርዝበላ ሶ እንድሕር ዳ ኣብ ናተይ ዘመናዊ ናይ ኣቦይ ዘመናውነት እያ ንሃል ጎሊሁ ዝረአ ነይሩ ሃይናት ሕጂ ዘይረአ ዝብል ሓሳብ መፅኡ ሶስቶም ዘይንደግሞም እሞ ከዓ ተህዚ ሂፕሆፕ ናይ ቀደም ሂፕሆፕ ናይ ሎሚ ሂፕሆፕ ዝተፈላለዩ ሶ ዘመናውነት ጌርካ ብምቅንጃው ኢንስፓየር ንምፍጣር እዩ ሶ እሱ ነይሩ ወዲያው ናብ ማርኬት ክንኣቱ ከዓ ተን ዝሰራሕክዎን ስራሕቲ ናብ ዩቲዩብ ይሰደድ እሞ ሕጂ ክተቕሶም ኣይደልን ሽሞም ብቻ ቻናላት ነይሮም ናይ ዩቲዩብ ቻናላት ለኦም ይህቦም እሞ 50% ተቆራፂ ይወስዱ እሶም ኋይናት ገንዘብ ከይሃውና ገለገለ ከዓ 50% ብሳሎም ኣይጣዕመና እሞ ድስ እዚ ትኽክል የለይ ናብ ዓልና ንስራሕ ናብ ዓልና ዩቲዩብ ይከፈት ካብ ዜሮ ንጀምር ዝፈትዎ ስራሕ ቅድሚ ሕዚ ሰሚዕዎ ዝነበረ ተባሓይሽ ይምፃእ ኣብ ኦዲየንስ ነቕርቦ ልብል ሓሳብ መፅኡ ምስ ዮኒ ኣብ ስቱድዮ ኮይና ኢና ንዋጋ ኣለና እዚ ኣብ ስቱድዮ ኮይና ኣልበምና እውን ወዲእና ኣለና ሽዑ ግዜ ኦልሞስት 8 ትራክ ወዲእና ኣለና ሕዚ ብዚ መዳይ እዚ ክንቀሳቀስ ከለና ምስ ዮናስ ዝሓሳብ እዚኣ ትመፅእ ዮናስ ቲታብ ዮናስ ሃይለ ስላሴ ቲታብ ፒት ሶ እዚኣ ትመፅእ ዝሓሳብ እዚኣ ድሮፕ ንግበራ ትበሃል እሳ ንሰዳ ላፍቲ ማርኬት ንኣቱ ማለት እዩ ሕዚ ታኣዩቱ ዕላማና ዋና ሓደ ኣልበምና እውን ስለ ዘሎ ብድሕሪኡ እቲ ኣልበምና መስደድ ይኾነና ከቨር ከቐበለልና ኢልና ሰብ ይሓስብና በዚ ንፈትኖ ዝብል ሰብ ብሊቮርናት ክልተ ሰሙን ኣከታቲልና መሰልና ዘይተፀበና ይመልሲ ብጣዕሚ ዓብዪ ዘይተፀበና ይመልሲ ለካት ሰብናስ ዝሰርሐሉ ይስኢኑ ነይሩ እምበር ናይ ምቕባል ዓቕሙ ዝለዓለ እዩ ሶ እዚ ኢልና ናብቲ ማርኬት ኣተየ ማለት እዩ ማለት ኢንዱስትሪ ኣፅንዐዮ ዝነበረ ኢንዱስትሪ ትሑት እዩ ማለት ኣብቲ እንትን ናይ ምዝቃጥ ባህር ነይርዎ ሶ ኢንስፓየር ንምግባር ከምቲ ዝበልኩኻ እቲ ናይ ቀደም ዝፀንሑ ሙዚቃታት ከቨር ብዝብል ማሻፕ ብምግባር ማለት ኣብ ዓለም ዝተለመደ ከቨር ማሻፕ ኣነ ዘምፅኽዎ ኣይኮነን በቲ ግን ኣብ ትግራይ ኣምፅአ ብትግርኛ ካብ ሃይናት ምክንያቱ ኣብዚ ሕዚ ሰዓት ናይ ሎሚ ጀነሬሽን ናይ ሎሚ ወጣት መንእሰይ ወላ ኩሉ ዓለም ዝሰምዐታ ዜና ዊዝን ማይክሮሰከንድ ማዕረ ዝሰምዐ ሶ ንሕናም ከምዚ ክንዝምን ኣለና ዝተቐበለ ነገር ዓለም ዝተቐበለቶ ነገር ጭቡጥ ብምግባርስ ክንቅበሎ ክንክእል ኣለና እዩ ዝብል እና እሱ ይመስል ያው ስራሕትኩም ፃዕሪ ጎርኩም ብዙሕ ነገር ውፅኢት ረኺቡ ከዚ ኢንፍሉንስ ናብ ምግባር ደረጃ
طبعا بس والله حوالي كذي كذي نفتنا يا لازم تلاوز وانا متلاونا تايو صحت تاريخاتني لايك سكسس ستوري ويما نعم نعود مسترات من قد تاتمنى نسي شير تور كل بزحات من قد تكتب لي سفي حيوات ميكا سفي ساعات كلمه يخلي ግን كبار يقول مواضيع مثل من قد كل حساب ما درجه انت لو فايو اكسبتانس فحنيو ريسك تيك نمخوان نزال تاتينرو خاينه نحلف قال من قد تات اسبريشن ويما انا من بعد تعرف كوني لي حسبوا يوم تبو زي يوتيوبر يحاول ثاني هذا يوتيوبر عالم لا طبعا انفلونس قبل قبل لو صار حادثات ثانك يو سام شوفهم كم عود يدري يعني انا عود بركي حلف خلوا من قد تحسي اواقعنا همين حساب يرونا حساب نو جراوند وري خاص روي هون لك كم تصلحوا مثل عود مستقط على كامل صبو صاحبي ازي جماري ማለት ዓቢ ትዕልም ሰብ ዘለዎ ነገር ብዙሕ ይርአ ሎም ይትረክብ ካብ ዝሓሸት ኸውን ትደሊ ካብ ዝሓሸ ዝኸውን ትደሊ ዕላማና እቲ ከም ካቢላ መጠን ተልካኒ ናተይ ዕላማ ትግርኛ ሙዚቃ ኣብ ዝኾነ ደረጃ ንምብፃሕ እዩ ማለት ዓለም ኣቀፍ ንምእታው በተለይ ብዘመናዊ ዘርፍ እና እዚ ማለት ዓቢ ቻሌንጅ እንደ ቻሌንጅ ዓቢ ቻሌንጅ እዚ ናይጀሪያን مالي ترى أمنا مالي موسيقى عالم إنسباير لقور موسيقى تاتهم نيجيريا بتعامي أفروبيت عزيز لسعر الرلو أوروبا خنا عالم ولا زعمنا تلاقي لاتين كمان كاب أفروبيت تمهيرهم يوم لاتين بيت ريتم حيزو ما تنزلوا سو كابزي تاعنا المهر نحنا أنا خموتات كم حدا من السيمات أنت هاي مهر إننا تايخ قبر لنا نزاح قردا it's only 2 feet دي موسيقى نوعلو بزخنا تسجلوا تسجل سون دجنا ቋንቋ ሒዛ ዓለም ብዘመናት ሁሉ ሙዚቃን መሃቢ ኦልሞስቱን ወጽሐለና እና ሀጂ ጀርመናውያን አርቲስቱን ሳናሰርሕለው ሀጂ እግዚአብሔር ይመስገን አልበምና እንሰዶይና ኢንስፓየር ዝገብሩ ግን ሜሴጅ ዘለዎ መልእኽቲ ዘለዎ ሙዚቃታት ኢንስፓየር ንምግባር ንዓለም ንዓና በትከም ካቢላ መጠን ዲያቶኒክ ሪትም ሒዝካስ ቋንቋ ሒዝካ ንዓለም ዲያቶኒክ ማለት ዘመናዊ ንብሎ ዘለና ሪትም ማለት እዩ እሱን ዓለም ንምሃብ كمين يروم تتصونتات خال خانة نجار هذا أنا جماعة يتبون كاولانج سنتر سلزوات وحده كلام كل سويت ساتردي سامم نيركا خا نات فولت خا مرت نجارس تي لانجوج كل مهار كلنا كلام نموصلو نورنا أما تطانا سبوي إذا في زمانه ونتللنا نقحات سبو غنيرو سو سي إنسباير جل لا يعني تصلوا عمل لناتو كاولانج محرسة وتأي فقر نيرو وانا افتين مهارلو نورنا بيت مرتي فقر نيرو بقى عوي نجاري خاتحل شعوت حزايا انا كابيلا انا وصاي درفي مدراف زي كونس او وصاي اسمع له تغرينا زود نوركو استي لما كيدت አለሁ እና ቲ ተጽዕኖ ከቢድ ዘመናዊነት ዘይ ኮንስ ኣብ ዝኾነ ሰዓት ኳስ ሽምባይድ ዘመናዊ ክዳን ኮይንካ ኳ ጽረፍ ካሜኒ ካትባሃል ይኻ ልሽ سوريا الكاوي جبر تردي خانها سو مقبال زبحال نجار نيو زمانه حس كام خل كم زي تسرح ولا كم زي تسرح كم ناي مشو زي تسرح زول تصونتات አለው انا مشو بايكونكو እና ካቢላ መጽሐ እዚ ከም ካቢላ ዘይ ተሰራህ ባህል ይውሉ ንምንታ ናይ ዋዕሉ ክሬቲቪቲ ሒዙ ክወጽእ ከን ነው ሳሙዋን ነጊሱ ኣብ ዝኾነ ሰዓት ከምዚ ዘብለ لك زبل عزيز بهال creativity لنا مالتي قتلك على يدون create تقبل زلها creativity لنا كنا إنه هيوتي والتعامل ودي مالتي creativity أنت زي متخلو so among the تعيت من سي كما يزلو inspire جورو اللي نايب على من قدي جن كسر حلو كسره له خلاله وجنا جمار يوتيوبر مالتنا إحنا حزمن ما جاي جمرنا مستنا حسب علماء خلي أنا عسو علماء خم زي ما كفرس ولا كماي كم كابيلا متنا أنا زحسب خالي نجار تقرني أنا استوعب قاضي أستوعب تعمب أبزخان درجات بصح حجكم مالي كون أي بحالي موسيقى لهم دستيم لجنا زمن أو موسيقى ومادهم كلتي يعني إنسباير قبل زلوا بالانس أو تبحالنا أيو ناتنا بحالي تو فيتي نايولدنا أيو أين حد قولسون أمون جوخا
ካታጎሪ ወፂዎ እንደገና ኣነ ሕጂ ጸሎተይ ታይ በተለይ ትግራይ ኣፍቲ ናይ ሙዚቃ ሽልማት ዘሎ መስኪት ነው እንታይ ከመሓላልፎም ደሊ ዘመናዊ ዝብል ካታጎሪ ይፍጠሩ ዘመናዊ ዝባል ካታጎሪ ይፈጠር ተናትና ባህሊ ዘመናውን ባህላውን ይደመን ኮሙ ኾነ ይውሉ ኤክሰፕት ንጎሮ ዓለም ተቀቢላት ዘላ መንገድ ታዩ ክቅበል ክንቀለለና ተረድኻኒ ሶ እንድሕር ዳዚ ተኾይኑ ንብልጽግ ኣለና ንዕንብብ ኣለና ተረድኻ እንድኻ ማለት ትናትና ነገርቲ ናትና ዘሎ ጸጋስ ይበዝሕ እምበር ኣይወሕድን ሓደሽቲ ነገራት እንተካቲትና ኣሎ ሶ ዋና ግን ናቲ መንእሰይቱ መልእኽቲ ዝበልካን እንተዲ ግን ኣብ ባዕልኩም ፎከስ ግበሩ ማንም ፎከስ ዘይኮነ ኣብ ባዕልኩም ፎከስ ግበሩ ምንባብ መጽሓፍ ሓደሽቲ ነገራት ምርኣይ እዚኦም ይፈጥሩልካ እዮም ሓድሽ ነገራት ይፈጥሩልካ እዮም ሶ እቲ ዋና ተኮር እንደገና ብዙሕ ጊዜ እንደገና ዘይምድሃልካ ኣይብላነ ትድሃል ትኽእል ኢኻ ማንም ሰብ መፅኡ እዚ ይኮን ክብለካ ይኽእል ሕጂ ኣነ ብዙሕ ኣብ ስቱድዮ ዝወፅሑኒ ፀገማት ኣለዉ በተለይ ቅድሚ ዝነበሩ ስቱድዮታት ሕጂ ኮይነ ክሓስቦም እንተለኹ ኦኬ ኣንሽዑ ጊዜ ኣነ ትክክል ዘይምንባረ ኢለ ሓስብ ነይረ ሕዚ ኮይነ ክሓስቦ ግን ትክክል ኣይነበረሽኦም ሶ ሓደ መንገዲ ጥራሕ ሒዝካ ዘይምጓዓዝ ብዙሕ መንገድታት ምምራፅ ባዕልኻ ምርኣይ ውሽጥኻ ምርኣይ ባዕልኻ እንተ ድሚፅካ ያው ብዙሕ ነገር ሒዝካ ትወፅእ ስለዚ ኣነ መንእሰይ ከም መንእሰይ ስለዝኾንኩ ብዙሕ ክነግሮ ኣይደልን ብቻ ግን ብዝተኸኣሎ መጠን ንባዕሉ ጊዜ ምሃብ ንስርሑ ትኩረት ምሃብ ቶሎ ተስፋ ለይምቑራፅ ዕላማታት ኣብ ሶምን ኣብ ዓመት ክኸውን ይኽእል እዩ ንሆም ዕላማታት ክህሉ ኣለዎ ሓደ ደረጃ ዝበፅሕካ እንደገና ካልኣይ ደረጃ ንክውስኽካ ብፃዓር እዚኦም እዚኦም ከመሓላልፍ ተዛብ ብጣዕሚ ስንገብሮ ኣለና መሬት ዘይወድቕ ወግዒ ኮይኑ እንትን ተወሳኺ ለጋ ሓደ ሙዚቃ ንዓኻ ትፈልጥ ሙዚቃ ኒዮ ኤክስፕሬስ ተገብሩ ብዙሓት ነገራት ብዙሓት ሰባት እናገርዎ ሙዚቃ ንዓኻ እንታይ እዩ ሙዚቃ ለይምሕሪ ይኽእል ወዲ ኤክስፔክት እንታይ ምዃኑ ستين كليبات خاصة كابين كذا روي سلي للو أو creativity للو صراحة ترينيرا كلهم الفيديوهاتهم من أخذ أبديت رزنت تذكر سكاري نتي مس ميوزك للو interaction لايفهم همين هوتي هاي فايو كافتي نقطني هناك ساعتهم كليباتهم بتعمي فتين بتعمي سي بزعل نجمع الموسيقى همين صبو ሙዚቃ ደል ካን ነገር ሙዚቃ ማለት ሶል ማለት እዩ ሙዚቃ ማለት ዘን እስኻይ እናገሮ ደላ ፍሪኩዌንሲ ድምጽ ተረዳህ እንደኻ ድምጽ ማለት ሲጀም ሙዚቃ ማለት ካብ ድምጽ እንዲ ድምጽ ጣዕም ክልየ ዘሎ ሃርመኒ ተልየ ተሎ ፍሪኩዌንሲ አንስኻ ነው ጎለና ድምጽ እዩ ናተይ ድምጽ ይፍለ ናሳሜ ነጋገሩ ይፍለ ሰሞን ድምጽ ይፈላል ሰብካው ሰብ ተረዳኸኒ ሙዚቃ ማለት ምስ ኩሉ ለለካ እዩ ማሕወረ ኣብዚ ንሰምዖ ድምጽታት ፍሪኩዌንሲታት አጠቃልል ሙዚቃ ማለት ነው ሶ ካኦሞጽም ግን ፉሊ ሃርመኒ ዘለዎ ጣዕሚ ዘለዎ ነገርካ ሚውዚክ ላይ ማለት እዩ ስለዚህ ሙዚቃ ንአኸንታ ይዝብልካን ነገር ላይ ማለት ከምዚ እንታይ ሶል ብምታይ ፈልጦ ትግርኛ ነፍሲ ማለት እዩ ነፍሲ ዳርጋ አይና አይ ናፍቲ ና ቪዲዮታት ክትመጽ ኸልኻ ኸ ህዚ ለምሳሌ ናብነት ናይ አትጓላይ መጀመሪያ ሰራሕናዮ ምስያንኪንሽ ተኸብራህረልካው ትክክለኛ ተፊት ያخነግረካ አስታሊላንድ ይዝባል ተቅድሱ ባህላዊ እዩ ናብ ዘመናዊ ክኖም ጾኸለና ከመ እዩ አትጓለይ እዚ አንሕና ሚክስ ክንገብሮ ከለና ከማን ቀረባ ጊዜም አነና ረኹ ነራ ሚክስ ክንገብሮ ከለና ሓደ ቲ ሪትም ቲ ኢንስትሩመንት ዘመናዊነት ይሃልዎ ማለት መንእሰይ ኣብዚ ሰዓት አፍሮቢት አይነት ዳንስ አይነት ክህሊ ንግበሮ ትግጥሙ እንደገና ናይ ሓደ ትግራዋይ ሓዳር ማለት ቤተሰብ ሓቲቱ ፎቶ አፍቂሩ ቤተሰብ ሊኹ በጊዕ አረቂ ሒዙ ሰሪዱ እስካብ ትጽሓ ኢሎሞ ዓሌት ቆፂሩ ሓዳር ገይሮም ተመርዖም ወሊዳ ኣብ ዓመቱ ደብል ወዲ ምስቃጭሉ እዚ ታሪክ ናይ አትጓለ ታሪክ ንሓደ ትግራዋይ መርዓ ታሪክ እዩ ተረዳኸነ ኣነ ካልቸር አይ ፕሮሞት ዝገብር ዘሎ ናይ ሓደ ትግራዋይ
هيوتي زغ بمنتاي بتناتي بحالي بتناتي زيما خيد ندو قطرات خيد خاكو او يخات مهاركو زيماتات كو نيو سلازي تزيماتات تقلا الصمتينا عينا بومات تقبر لنا so as a presenter of my culture مالتي انا present بحالي present يقبر الله حجيك خمسي تاساب غيرنا انا صراحه كاب قطم جميرو كاب زيما طرا زي كونه قطمو خمي يكون انا مور روق حيفوتو حلفو زخ اليوم ملختم تاعي اسو هذه قروا غزي مس اجونا غونزاليز بحال جرمناوي مسوم سرحنا لنا مسوم سرحنا سلا سدتي بقدام منات سرارنا يرام سامي سدتي بحالو انا جرمناوي اسو ناي ريغي ارتستيو ريغي دانشول ارتستيو انا كابيلاها يا ريغي درافي هيب هوب ማለት ዘመናው ዝባሃሉ ናይ ትግርኛ ደራፊ እና هذه مسوخ كنزرارب كلنا انسباير غير واي صبو حديرونا مسخا سرح يبلن صبو تانا نسرح اوكي انا خسرح لدي خالي ማለት ስለ ውበት ስለ እንጅና ገለ ብዙ ሙዚቃ ብዙ እንዴ አይ ግን ቁም ነገር ደለይ ምክንያቱም ካብ ጀርመን ዘልካስ ደቂ ዓዲ ለው ዓድኻ ክመጽ ከሎ ብዙ ህይወት መስዋዕት ገይሮም እዮም ዝመጽና ህይወትሱ ብዕራይ ሸይጦም በጊዕ ሸይጡ ወለድ ዝለኾም ናብ በረኻ ናብ ስደት ሶ ብዛዕባ እዚ ታሪክ አለሞ አነ መጽናዕት ክገብር ኣብ ዓዲ ካለው ደቂ ዓደይ ናኦም መጽናዕት ክገብር ስኻም ንሽተ መጽናዕት ክገብር ሰብ አፍሪካ እዚ ኢሌጋል ወይ ዝበሃል እዚ ሕጋዊ ስደት መንገዲ ለሎ ንሽተ መጽናዕት ክገብር አነ መጽናዕት ክገብር ስራሕ አይተዋል ብልተሰሙን መጽናዕት ገይረ ዝተፈላልዩ በዘጋጣሚ ያነለይ ኩሎም ህይወትኩም ታሪክኩም ስለ ዘካፈልኩምኒ በጣም መስግን ሙዚቃ ማቅረብና ያለና ጽቡ ኢንስፓየር ጽቡ መምህር ኾን ይኸል ይለ ይግምት ያነለይ ኩሎም ይፎቲ እና አጂ እዚ ይትመለክት ማለት አነ ህዝ ፕሬዘንት ገይረለኹ ማለት ዓደይ ባህለይ ፕሬዘንት ገይረለኹ ምስመን ጀርመን ዘአክል ሓደ ጀርመናዊ ትግርኛን ክሰምዕ ገይረለኹ ትግርኛን ጀርመንን ዘይኮን እንግሊዝኛን ትግርኛን ገርና ሰሪሕና አለና እዚ ናይ ጥበብ ማለት ሙዚቃ ማለት እዚ አስፍሕ ካሜራ ማለት እዚ ሶፍትም ቪዲዮታት ከመ እዮም ዝበልካኒ ሰለይ ክገልጸልካ ሕጂ ቶታሊ ሰለይናተ ህይወት ታሪክ እንዴ ኣብ በዓለይ ተመርኪሰ ሰሪሕዮ ሰለይ ማለት እስልካ ምኻድ እንዴ በዛ ሓለፍኩም ህይወት ዝወሩ ፈተናታት ዝወሩ ማሕለኻታት ገለገለ ኩሎም ዝገልጹ ተረዳሃና ሶ ካብዚኦም ላዕሊ ማለት እዩ ካብዚኦም ላዕሊ ትወጣት ከታይ ክርኢ ክእላሎ ሪኻ ይኻፍቲ ሰለይ ዘሎ ወጣት መጀመሪያ ተሸኪሙ ዘረኸቦ ቅርሺ ኣብ መንገዲ ይኸድሞ ካብኡ ዝገደደ ሰብር እዩ እንደገና መንእሰይ እዩ ዋዕልኩ ኣብ ፀገም እዩ ዘሎ ተረዲኻ እንደኻ ካብኡ ዝገደደ ሰብር እዩ ኣብ ዝተኽበሉ ሰዓት በዚ ዝስራቕ afti ጽቡቕ ዝኾነሉ ሰዓት እንደገና afti መከርኡ ኻስ እንታይ ዝባል ልዕሊ ድኽነተን ምራኸን ትሞተን ድልባህ በቀሱ እዩ ኣብ ልዕሊ ፀገም ይወጽሖ እዎ ጠሚዎ ከዓ ክበልዕ ብልሞ ታቅርሺ ፍርቃ ሂቡ አንዲዩ ለተዘደኸ መሰለይት ይሉ ሸዊት ክበልዕ ፈቲኑ እጂ ታ ሸዊት ኣብ ዝገዘአላ ሰዓት በልዑ ሓሰስ ተበለ ተቅርሽውን የለን ሶይ ጎይ ማለት እዩ አዚ ሽታይና ክንገልጽ ደሊና እዚ ተዋና ካራክተር ኢኻ ያለኻ ሰለይ መንእሰይ ንብዙሕ መንእሰይ ክገልጽ ዝኽእል እዩ እቶም ኣብ ጎኑ ዘሎ ፀገማት ከዓ ማሕለኻታት ከዓ ከም ሓደ ወዲ ሰብ ኣብ ህይወቱ ማሕለኻ ዝገጥሙ ማሕለኻ ዝወጽሑ ክገልጽ ዝኽእል ስለዚ ኣብዚ ሕዚ ሰዓተን ሕናስ ህድእ ኢልና ብዙሕ ክንሓስብ ዝገብረና እዩ እና ብፈተና ዘይምግዛእ ብፈተና ዘይምባል ተረዲኻ እንደኻ እቶም ካራክተራት ፖሊስ ታ ሸዊት ሸይጥ ቶም ተሸከምቲ ቶም ዘጓይ ወገለ ዘይኮነ ኢንስፓየር ገብር ዝኽእል እሱቲ ማሕለኻ ናይ ህይወት እዩ ሓፂር ሶ ለኦም ሰጊሩ ይዝጎይ ዘሎት ሰብ ትወጣስ ጎይ መጨረሻ ተረዲኻ እንደኻ ይጎይ እኮ ምዝገው ዝወደለ በደል የለን መሊሶ እኮ ተሸውት ኮሸዲዎ ኮይ ግን ክሰርካ አይደለን ኣብ ሓደ ነገር ክሰር አይደለን እሱ ፈንጽሕ ይዝጎይ ታሰቢት ፈንጽሕ ዋዝ ኸይድ ዘሎ እንደገና ትጸገሙ ፈንጽሕ ይዝኸይድ ዘሎ እና ቲ ፖሊስ ዘጓየ ዘለኻ ትማሕለኻ እንደገና ስቲል ይመጸሎ ይኸድሎ እዎ ሶ እንደና ዝኾይኑ ኦን ትጸገማት ይጓየሞ ሰለይ ይልናዮ ለካስ ኩሉ ቀሲልካ እንተሕሊፍካየስ ተዓዋቲ ኢኻ ንዋሊና
رزين أنت لو الخوان ثانك يو سامع موسيقى على سرحات سبحان نور لنا ساعتين خزي نفسي هذا كفتو مجمرة نوخا عندهم سبعة تزهات مطر سبعين نركب كمسكن هم يتقبل خيو حدا جزء من زرارة سي تفضلات نت لينا لا كبيرات كويد ما تعون كفتيرنا ناس تقبلنا مجمرة ولا جبنا لك فبزا أنا لو قررت ناشتون ناتخان تينا كبر لاسمعون لا أفسفرات ميو بتاعم هو زي المسكين خمن ناس رياكشن عمن قد تكون أفسوات خمن تقبل خير لقيت أمكان قرني فلي لا لخ هو بس فارت كنت مر الهام لك فيديو بطعم عوي يسوي المس بطعم عوي يسوي المس ده حكي هو اكشوا ولا قوي عمس لازم قبر تقريم زي اللي قال لازم مسلم زحت انا تا هيوان صغرصنا لا غزا دا دناغول يبحال بطعم خمس جنا እንደልተም ገዛ ከማን እና ናው ይخدمو ካቢላ ደሃለና አለ ወካቢላ ማማይነ ታማው ይትመስለ ቴሌቪዥን ናስ ግዛ አይለናልና እንዮ ቀብጣም ካሊ ሰው ትመስለው ቴሌቪዥን ካላይካ ቆልዑ ሰፈረ ነው አህዚ አብታ ዳውላዲተ አብ ሁላ ሰፈር አፎ አለዋና ኮጽካቱ በቃ እንደም ድምጽን እናፈቅ ሐላለ ጊዜ ካቢላ ይላልና ይደርፉ አታደርፊ ዛ ዋል ሄዋን ያኔራ ገለገለ ዝብሉ ገለ እሶም ክትሰምዕ ከለካ ደስ ይብለካ ኦኬ አይ ዱ ዲስ ቆልዓት ፎቲካ ማለት ብዙሕ ዓቢል እና ተቀባልነት ናይ ሰብ እግዚአብሔር ይመስገን ጽቡቅ እዩ ገና ድማ እንደገና እዚ ካ ጅማሮ እዩ እዚ ከም ጅማሮ እዩ ብዙሕ ዕላማ ከም ዝነበርካ ብዙሕ ዕላማ ኣለና احنا አፍሪካ ሚዲያታት እንደለና ኢና ናቱ ዞም ናይ አፍሪካ ቻናላት ከናቶም እንደለና እዚ ጋጣሚ እዚ ቴሌቪዥን እዚ ወይ እዚ ዩቲዩብ እዚ ተከታተሉ ሰባት ኢንፎ ተልኩሙን ጋይድ ክትገውርና እንደለ ምናቱ እንደለ ናጀራዊ ህዚ ድኾና ናጀራውን አሉ ምሳይ ውዕል ገርና ለና ህዚ ያው ናብ ስራሕና ክናጥና او ትግርኛስ ምስ ብዙሕ አፍሪካውያን ኤርትራውያን ሰሪሕ ኤርትራውያን ናተም ትግርኛ ሓደ ቋንቋ ነው ቆሊና ናጀራውያን ጀርመናውያን ተልና ካልኦት ተወሲኽና ብዙሕ ክኸውን ይብል ያው አመጥና አለና ናትና ወቀናው ጽቡሳው ጥበ ለሐተታት ሓደ ካቢላ ምርአያ ኸመን ኦኬ አብ ሙዚቃ ደረጃ ምርአዩ አፍትና ስለዘለኻ ጽቡ አስፓየር ጎሮ ሙዚቀኛ او በተለይ ካብ ኢትዮጵያ ክጅምርሞ ኣብ ኢትዮጵያ ተኽለት ተስፋዝጊ ብጣዕሚ ናተይ መርአያ ምክንያቱ ተኽለት ተስፋዝጊ ዝሰርሖም ግጥምታት ዝሰርሖም ደርፍታት ኣብ ህይወት ዝተመርኮስ እዮም ኩለን ሙዚቃታት ትረይ ወላ ዩቲዩብ አትኹም ትረኽቦ ትፈልይኹም ዩቲዩብ ተኽለት ተስፋ ህይወት ታሪክ ተኽለት ተስፋ ታሪክ እያንዳንዱ ግጥሚ እያንዳንዱ ሙዚቃ መልእኽት ኣለዎ ክስምዖ ከሎ ይሰርሕ እጂ ቀረባ ግዜስ ናይ ኮሮና ስራሕ ይብሉን እሞ ፊል ክገብሩ ይካልኩ በቃ ለቤት ሓደ ሙዚቃ ክሰርሖት ኮይና መጀመርያ ፎቶ ዘይኮና ውሽጤ ክነኸንኸላል ምሳሌ ናይ ፍቅረት ኮይኑ ያው ኣብ ፍቅራት ክሰርሖ ይኽእላለን ናይ ጽልእት ኮይኑ ያው ኣብ ኮይና ክሰርሖ ይኽእላለን ሶት ሙዚቃ ዘጋጠመካ ያኻ ትሰርሖ እንደም ኣነም ከምኡ ዋርኣያ ይኸውን ኣለኹ ይብል እዛ ሰዓት ቶም ዝሰርሑ ሙዚቃታት ኩሎም ትርጉም ኣለዎም ሰለይ ኣደዳይ ኢቭን ልበይ ዝብላሉ ቀረባ ግዜ በቃ ኩሎም ቶም ሙዚቃታት ሲ ወረን ዋዕዶ ህዝብ ወረውን አዋይ ህይወት ታሪክ ተመርከሰ በቃ አነ ዝነኸኒ ህይወት ታሪክ ዝራእኽዎ ያ ሙዚቃ ክሰርሖ ኣለለ which means ንዓይነ ኺእኒ ክሰርሖ ሰውን ክስምዖ ናተይ ፊሊ ኣይዘርዳት ግጥም ስለዝመጽ ዜማ ስለዝመጽ ኣይፈቱ ስለዚ ንዑ ተኽለት ተስፋ ዝግብ ጣዕሚ ካብ መጠን በላዕሊ ነው ገብረ ጻድቁን ናተይ ኢንስፓየር ገብረ ጻድቁን ይልካሊ ኣብ ዘመናዊ ሙዚቃ ዓቢኪ ማለት ጭራዋጣ ሒስካ ማለት ሓዳር ጌርኪ ሰሚዕ ብወረ ቫዮሊን ዲያ ጭራዋጣ ይገርመካ ሓዳር ግዜ ሶ እዚኦም ክልቲኦም ኣብ በተለይ ኣብ ኢንዱስትሪ ትግርኛ ኢንስፓየር ይገብሩ በጣም ኢንተርናሽናል خዝ ማይ ቀየርኩን ሓሳብ ክትሰማዓርከ ኬናን አባዲ ብጣዕሚ ዝፈትዎ ምክንያቱ እሱ ኢንስፓየር ገይርኒ
ዊቪንግ ፍላግ ክርተልኹስ ኢንስፓየር ኮይነ ታቺ ለገብረት ብጣዕሚ ስቲል ኬንኣን ኣባዲ ኣድናቂ እያ ካብኡ ናይ ማሊ ሙዚቃታት እውን ኣድናቂት እየ ናይ ሰሊፍ ጌታም ኣድናቂ እየ እሺ ካቢላ حرف ጻንሒትና ንገብርና ካቢላ ቴንክ ዩ ሳም ኣሞዳታ ካብ ስቱዲዮ ወጻእ ትሕልፎም ህይወት አይኖ ሚውዚክ ተተሓይዝካ ካሊ መሳርሒ ጻዕቶ ሙዚቃ ምጽራት ያለዶ ካብ ሙዚቃ ካብ ስቱዲዮ ወጻእ ካቢላ ሃመይ ጊዜ ይሽንሳ ጽቡቅ ብጣዕሚ ዕሩኽተይ ብጣዕሚ ልፈቱ ዕሩኽተይ ማለት ዕሩኽተይ ሓድሽ ዓርከ ይብለን ካብ በቆልዑትና ኢና ሓደ ሓድሽ ዕሩኽተይ ይብለን አሎ ዕሩኽተይ በቃ ኩሎም ፈትዎኒ እሱ ዕሩኽተይ ችል ገብረ ሓንቲ ዝተምሃርኩ ኣላ ካብ ሓፍተይ መጽሓፍ ምንባብ ፈቱ ሓላሓሊፉ ሳያ ኢንስፓየር ገይራና ንገር ከም ገጣም መጠኑ ክተንብብ ክትክእል ኣለካ ከም ሙዚቀኛ መጠኑ ክተንብብ ክትክእል ኣለካ መጽሓፍ የንብቤ ሳልሳይ ቡና ብጣዕሚ ፈትየ እዚን ሰለስቲያን የሕልፈ ጊታሩን ይስተይፍትኒ ጊታሩን ይጫወት እሺ ካቢላ ገብረስላሴ ኣብ ሳሜጂ ኢንሳይት ኤክስክሉሲቭ ለሆነ ወግዕና ንገብር ለና ኣመወዳታ ዝዕድል ካብ ተረኸበ ተመስግኖም ሰባት ሃልዮም ኣብ ህይወትካ ኣብ ደረጃ ክትበፅሕ ንገበርኩም ብዙሓት ሰባት ክሪኢኹም እዮም ከምኡ ኢኒቲንግ ትብለታ ጽቡቅ መጀመሪያ ብጣዕሚ ለመስግኖ ልዑል እግዚአብሔር እግዚአብሔር በጣም ይመስገን ፈጣሪ ካላይ ሓሊፉ ወላዲተይ ብጣዕሚ ኣሳፈርተይ ወላዲተይ ብጣዕሚ ክብርለኒ በጣም ከመስግን አይደለም ምክንያቱ ከምዚ ከይተማሃረ ዘምረካ ማህበረሰብ ይሻሉ ሙዚቃ እያንዳንዱ ግጥምታት ትብለናታ ትውፊታት ነው የወዛህ ጽሑፎምና ተመስግን አይደለም በስተረፈ ግን ተከታተልቲ ዜማ ከቨርስ ማለት ብሰንኩኩም ኢና ዜማ ከቨርስ ዩቲዩብ ሰብስክራይብ ገርኩም ላና ጊዜ ይሁን ካቢላ ጠፊኻ እንትብሉ ደስ ጥቦ ሰሪሕካ ለኻልኩም መልእክታቱ ኢቭን ተፈላለየ ቻናላት በመክፋት ቴሌግራም ቻናል ፌስቡክ ቻናል ተፈላለየ ቻናላት ከፊትኩም አና በዘይ ፈልጦ መንገዲ ናይ ከፊትኩም ናይ ተበራታቱ ሰባት በጣም ከመስግን ይደሊ ካው ቤተሰበይ ፍላይ ሚሊዮን ገብረ መስቀል በጣም ከመስግነካ ይደሊ ይብሎ ምክንያቱ ባብጎን ሁሉ ጊዜ ካሎት ውን አለው ህዋተይ ዕሩኽተይ ብታዕቢተይ ናይ ጽቡቅ ደረጃ ክበጽሕ ትደሊ ንሰባት በጣም ከመስግነኩም ይደሊ ካቢላ ኣብ ምንታይ ክንረከብ እንድኸካ ንኽእል ኣብ ሶሻል ሚድያ ትዊተር ክኾን ይኽእል ኢንስታግራም ጽቡቅ ቴሌግራም ፕላስ ና ዜማ ከቨርስ ዩቲዩብ ደንየኩምና ጽቡቅ حراي ጽቡቅ እሱ ቅድመ ምባላይ ሓንቲ መልእኽቲ ዲያትኒ መብዛሕትኡ ጊዜ ስቱዲዮ ዝመጹ ዝረኽቦም ከማይ መናእሰይ ሙዚቀኛታት ኣለው ንኦም ኢንስፓየር ክገብሮም ዘለና ሓንቲ መልእኽቲ ኣለሃኒ ድምጺ የብልካን ማለት ሙዚቀኛ ክትኮን ኣይትኽእልን ማለት ኣይኮነን ብዙሕ ሙዚቃ ብዙሕ ኤዘር ኩሉ ጊዜ ነግሮም ዘይ ምክርኻር ድምጽ እንድሕር ጊፍት ተዘይኮን ተፈጥሮ ጊታር ክትጽንዕ ትኽእል ፒያኖ ክትጽንዕ ትኽእል ሙዚቃስ ካሊእ ዓይነት ዓለም እዩና ብስተኻለኩም መጠን ተስፋ ክትቆርጹ ሙዚቃ ማለት ሰፊሕ እዩ እና ኣብ ኩሉ መዳይ ተሳተፉ ይብል ባህላ እየ ብስተረፈ ፌስቡክ ነጋድራስ ካቢላ ኢልኩም ትረኽቡ ትኽእሉ ቴሌግራሙን ኦፊሻል ካቢላ ዝብል ኣሎ ቴሌግራም ቻናል ኣሎ አስተሰከያት ኣሎ ሰብስክራይበር ቻናል አው ሰብስክራይብ ትገብሩ ትኽእሉ ቲክቶኩን ነጋድራስ ካቢላ ይርከበ ኢንስታግራሙን ካቢላ 12 ዝብል ካቢላ 12 ዝብሉን ፎሎ ክትገብሩ ትኽእሉ ይኹን ዜማ ከቨር ዩቲዩብ ቻናል እንደገና ሰብስክራይብ ብምግባር ቤተሰብ ንኹን አለ ቀጻሊ ብዙሕ ነቅርቦም ስራሕታት ኣሎ ቤተሰብ ንኹን ባህላ ቴንክ ዩ ዛን Sakhi